ሓሙሽተ፣ ሕጂ ብድሕሪኡ ካባና ምስ ወፁ ሲ ሓሙሽተ ክሳብ ተወሳኺ ረዳት ድመፆም ሲ ሓሙሽተ ዋርሳይ እዮም ንድፋዕ ኣፅኒሖም እዮም ዝበሃል። ኣብኡ ኮፍ ኢሎም ታሪክ ክነግሩና ከለዉ ማለት እዩ። ካበይ ማለት እዩ? ውጉእ ኣብፂሐ ምስ ተመለስኩ ሲ እንታይ ከመይ ነይሩ እቲ ኩነታት፣ እንታይ ከመይ ደኣ ወፂኹም ንስኻትኩም ኢልካ ክተዕልል ከለኻ ሲ ክሳብ ተወሳኺ ረዳት ዝመፀና ሲ ሓሙሽተ ሰብ ኢና ንድፋዕ ጠጠው ኣቢልና ክብለካ ከሎ ሲ፣ ዋ፣ እንታይ እዮም ዝብሉ ዘለዉ? መን መን ከ ነይርኩም? ክስቶን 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 ነይርና። እቶም ኣብኡ ዝፀንሑኒ ማለት ንዓይ ዝተቐበሉኒ ብኻልእ እንድየ ቦታ ኮሊለ እንድየ ዝመፅእ ዘለኹ ኣነ። ከመይ ነይሩ ኸ እንደ ኢልካ ክትዕልሎም ከለኻ ሲ ሓሙሽተ ሰብ ነታ ድፋዕ ኣፅኒሖሞ። 271 ክሳብ ረዳት ዝመፀና። ጅግንነት እንድዒ እዛ ሃገር ገለ ነገር ኣለዋ እየ ክብል ዝኽእል። እንድዒ ሳዋ ምሂርና ከይንብል ቲዮሪ እዩ። ከምዚ በቃ ብንባብ ኢኻ፣ ከም ንባብ ኢኻ፣ ፕራክቲካል ናብቲ ኲናት ምስ ኣተኻ ግን ፍሉይ ሃገራውነት ሽዑ እዩ ዝስምዓካ። ብጻይካ በዚ ክውጋእ፣ እቲ ሓደ በዚ ክስዋእ ክትርኢ ከለኻ ለካ እዛ ሃገር እዚ እባ ብኸምዚ እያ ትመጽእ። እዚ ጅግንነት እዚ እባ ለካ ስቕ ኢሎም ኣይኮኑን ኣምጺኦማ ኢልካ እቲ ከቢድ ሃገራውነት ሽዑ እዩ ዝስምዓካ። ሽዑ እዩ ኣብ ደምካ ዝኣቱ። ኣነ ንዓይ ሕጂ ብዛዕባ ሃገርኪ ኣብ ዝኾነ እዋን ሃገረይ ክሸይጥ ዝኽእል ሰብ ኣይኮንኩን ኣነ። ስለምንታይ ድሕር ኢልካኒ ሃገር ከመይ ኢላ ከም ዝመጸት ብነፍሰይ ስለ ዝፈተንኩ። ዋላ መስዋእተይ ኣይሰዋእ ዋላ ይወጋእ ደኣ እምበረይ ሽዑ እዩ እቲ ሃገራውነት ዝስምዓካ። ሕጂ እንታይ እየ ክብል ድደሊ፣ ንሕና ከምቶም ቀዳሞት ኣያታትና ኣይኮናን። እሞ ጉይ ኢልካ ናብ ከተማኻ ስድራኻ ጎይኻ ክትርእየሉ ትኽእል። 30 ዓመት እዮም ሰብ ተቓሊሶም ስድርኦም ከይረኣዩ። ከምኦም ክንከውን ኣይትጽበዮን ኢኻ። ንሕና ግን ካብኦም ዝወረስናዮ ነገር ኣለና። እንታይ ኢኻ እዚ ድደሊ ኣነ ኸዓ እዚ ሒዝናዮ ዘለና ንሕና ሒዝናዮ ወሪስናዮ ዝወጸና ኸዓ እዚ ሕጂ ዘሎ ወለዶ ክወርሶ እየ ዝደሊ። ስለምንታይ እዛ ሃገር እዚኣ ቀላል ኣይኮነትን። ይብለሱ ሪኦ ኣለኹ። ደኺሙኒ እዩ ሰዓት እዚ። ብተመክሮ ናይ ኲናት ግን ንሱ ልዕለይ ስለ ዝበልጽ ግን ተመሊሱ እዩ እሱ ንዓይ ሞራል ዝህበኒ። እወ ንኺድ ኣብኣ። ሕራይ ኢልና በዚኣ እንዳኸድና እንዳተጓዓዝና እንዳተጓዓዝና ከለና ቀልጢፍና ካብታ ቀላጥ ቦታ ኣቲና ናብታ ኣጓዱ ክንኣቱ ኣለና። ኪድ ተበልና ድሮን ድሮን ገባር ዘለዎ ነገር ጠርኒፉ ኣገፍትን ኣገፍትን ኣቢሉ ማዕፅኡ ድኸዳ እሞኒ ደርሁ ኣብኡ መይተን ብማይ ፅምኢ ፀንሓና። ህዝቢ ሃዲሙ እዩ። ሃዲሙ እዩ ካብቲ ቦታ የለን። እንታይ ትበሃል እታ ዓዲ ኣይንፈልጣን ኢና። ሽዕኡ ተጠማሚትና ርኢ ተበልና ድምፂ ነፈርቲ ምስ ኣጨነቐና እምቦ ኣብዚ እውን ገባር ኣሎ ወይ ሰራዊት ኣሎ ኢሎም ክግምቱ ስለ ዝኾኑ ካብዚ ቦታ እዚ ንተኣለ። ንኺድ። ናበይ ንኺድ? ኣንፈቱ ዘበለ ናብዚ ንቕድሚት ዘሎ ገጽና ንምብራቕ ገጽና ንኺድ። ተሰኪምኪ ኢኺ ዘለኺ እስቲ። እወ፣ ሕጂ ኣብኡ ንእዲ ድዩ ዝበሃል? ንእዲ ረኺብና ኣብኡ ኮፍ ኢሉ እዩ ዘሎ። ኣነ ኸኣ ናብቲ ውሽጢ ገዛ ኣትየ ኸኣ ይደሊ ኣለኹ። ዝኾነ ማይ ዝስተ ድዩ ዝብላዕ ድዩ ገለ። ድሮን ድሮን ቅድሚ ነዊሕ እዋን ግን እቲ ብኡ ዘሎ ገባር ከም ዝወጸ ፍሉጥ እዩ። ምኽንያቱ ኩሉ ገረውረው ኢሉ እዩ እቲ ገዛ። ድሮን ድሮን ደርሁ ገዲፎመን ዝኸዳ ኣብኡ ነቒጸን ጸኒሐናና እየን። ሕጂ ኣብኡ ከለኻ ኢኻ ተስፋ ትቖርጽ፣ ማይ ምግቢ ክርከቦ ከም ዘይክእል እቲ ቦታ። ካብኣ ተሓዛዚልና ንዓናይ በል ንውጻእ ተባሂልና ተተሓሒዝና ትኽ ኢልና ንወጽእ። ኣካላትኪ ጥርሑ ኣሎ፣ ሬጅቤቶ ጥራሕ ጌርኪ ተሰኪምኪዮ ኣለኺ። እወ። ዝገርመካ እቲ ጨና ናይ መስዋእቲ ነይሩ ተዝኸውን እውን እሱ እዩ። ድሕሪኡስ ወርሒ ሙሉእሲ ሓሚመ ኣነ ምግቢ ምብላዕ ስኢነ። ስለምንታይ እቲ ደም ኣብ ነብሰይ ዝነበረ ልክዕ እቲ ጨና እሱ ጥራይ እዩ ክበልዕ ከለኹ ምግቢ ዝረኣየኒ። ምኽንያቱ ይሕዞ እሞ መሊሱ ከዓኒ በዚ ምስ ሓንገጥክዎ ከዓኒ እቲ ኢዱ ናብዚ ገጹ ዘፍ ምስ ኣበሎ ከኣ ኩሉ ነብሰይ ብቕድመይን ብድሕረይን ደም ጠልቅዩ። እዚ ብዚ ደሎ ንኹሉ እዩ ተቋማጢዕና። ንወጽእ፣ ወጺና ካብታ ኣጓቱ ትኽ ኢልና እንዳቐጸልና ከለና ብማዕዶ ጭቃ ተለማሚጣ ዓባይ ኢነፍረ ሑጻ መሊኣ ትመጽእ ቅድሚት። ምስ ኣበልኩ ተሰኪመ እየ እባ ዘለኹ። ካበይ ይመጽእ ሞራል ሓቦ ኣይርድኣንን። ኢደይ ውጽእ። ሕጂ ጥርሐይ እየ ዘለኹ። ታረጂ ትረአ ኣላ። ብማዕዶ ከይዱ ምስላ ሕጽጽ ኣቢሉ ነዛ መኪና ጠጠው የብላ። ምስ ኣበልኩ ብፊኒስትራ ቅልቅል ኢሉ ማንጁስ ደሓን ዲኺ ይብለኒ። ደሓን እየ። ውጉእ ስለ ዘለኒ ዝባነይ ግን ትሕግዘኒ ዶ? እዚኤን ኢና ተዘራሪብና። 381 ድሮን ድሮን ዝኣተውና ረዳት፣ ምኽንያቱ ምድላዋት ብመንግስቲ ኤርትራ ዝተገብረ ምድላዋት ዝነበረ ኮይኑ ኣይስማዓንን። ስለምንታይ እንድሕር ኢልካኒ፣ እንድዒ ንኩናት ድልዋት እውን ኣይነበርና፣ ንልምዓት ኢና ከይድና። ደሓር ሕራይ ኢሉ ክፍት ኣቢሉ ነታ ስፖንዳ ናይ ድሕሪት ደለኽ ምስ ከፈተ ውጉኣት ከም ዘለዎ ይርኢ። ሕራይ በል ሓግዝኒ ይብለኒ። ሓጊዘዮ ናብኡ ትሰቕሎ። ማንጁስ ደሓን ዲኹም? ክትከዲ ዲኺ ምሳና ናብ ሕክምና? ይብለኒ። ኖ፣ ኖ፣ ኣይከይድን እየ ኣነስ። ኣነ መውጋእቲ የብለይን። እዚ ናይ ላዕሊ ዘሎ ደም ናይዚ ውጉእ ብጻየይ እዩ። ኣነ ግን ናብ ኣሃዶይ ኣፈቱ በዚታት እንድሕር ኣለዋ ኮይነን ኣሃዱ እንዳሓተትኩ ናብ ኣሃዶይ ክምለስ እየ ይብሎ። ሕራይ በል ኢሉ ነዛ ስፖንዳ ግብር ኣቢሉ ህጹጽ ረድኤት ዘድልዮም ውጉኣት እውን ስለ ዝነበርዎ ብዙሕ እውን ኣየዛረበንን። እቲ ቦታ እውን ዝፈልጦ እዩ ዝመስሎ ዘሎ። ኣነ እውን ብዙሕ ከዘራርቦ ኣይከኣልኩን። ነፊጹ ይኸይድ። ውጉኣቱ ከብጽሕ ተብተብ ኢሉ ይኸይድ። ሽዑ ዝነበረ ዮናስ ሓወይ ኒሕ ሓቦ ብኹሉ ነገርና እንድዒ። ኣነ እቲ ታሪኽ ከምቶም ቀዳሞት ኣያታትና እኮ እንተዘይደገምናዮ ወሪስና ኢና። ስቲል ነዚ ወለዶ እዚ ከዓኒ ኣነ ከውርስ ደስ ይብለኒ። ምስ ሰቐልክዎ ናብ ኣሃዶይ ክኸይድ ኣበይ ኣላ ኣሃዶይ ዝፈልጦ ነገር የብለይ። እምቧእ እንታይ ደኣ እየ ዝገብሮ ኢለ ንዕኡ ብውሽጠይ ዝኾነ ነገር ከየንበበኒ ተሪፈ ኣለኹ። ክዳን ድየ ተኸዲነ ዘለኹ? እቲ መውጋእተይ ብደገ ድዩ ዘሎ? ኣየስተባህለሉ ንሱ። ውግኣቱ ከብጽሕ ጥራይ ንሕክምና እዩ ተብተብ ዝብል ዘሎ። ምልስ ምስ በልኩስ ንእሽተይ ኩጀት ይረክብ እሞ ናይ መወዳእታ በራሪ ኢለ ጽግዕ እብል። ናይ መወዳእታ ከምዚ ሰለያ እያ ትምለስ ነይራ። ኣይተረኣኹን። ከምዚኣ ኢለ ከለኹ ጽንሕ ኢለ ካባይ ከም ዝረሓቐት ኣንፈታ ይርእያ። ርሒቓ ከም ዘላ ምስ ፈለጥኩ ናይ መወዳእታ እያ። ሕጂ ይዓርብ ስለ ዘሎ ብድሕሪት ምሸት ትመጸካ ነፋሪት የላ። ሕጂ እንታይ ጀሚረ? እውይ ከይዳ ምኻድሲ። ሕጂ ኸ ኣበይ እየ ክሓድር? ኣብዚ ኸ ዝብኢ ዶ ኣሎ? ሕጂ ኸ መስዋእትነተይ ዝኸፍአ? ኣይ መን ክነግረለይ እዩ ብዛዕባ መስዋእተይ? ዝብኢ ተበላዓኒ ኸ ለይቲ ኸ? ሕጂስ ኣብዚኣ እንታይ ክገብር ደኣ ተሪፈ ኸውን ኢለስ ምስ ነብሰይ ምዝታይ ጀሚረ። ድሮን ድሮን ከይዳትለይስ ብዛዕባ ብድሕሪኡ ክገብሮ ዘለኒ እየ ዝሓስብ ዘለኹ። ብደገ ጭቃ ዝተለመጠት ላንድ ክሩዘር ናይ ሓለፍቲ ማለት እዩ። ላንድ ክሩዘር እያ። ትመጽእ ብፍጥነት። ብፍጥነት ክትመጽእ ምስ ረኣኹ፣ በጀካ ሓለፍትና ክድይብዋ ዝኽእሉ ናይ ሰራዊት ከም ዘይኮነት ተረዲኣትኒ ኣላ። ብዝሒ ሰራዊት ዝጽዕንሲ ሄነትረ ጥራይ እያ። ኪድ ኢለን፣ ከምዛ ኣክሽን ፊልም ዘላ ኣብታ ቅድሚኡ ከምዚኣ ኢለ ግትር እብል። ጠጠው፣ እዚ ኣውቲስታ። ውርድ፣ እዚ ሓላፊ። ኣዛዚ ብርጌድ እዩ ከም ዝርዳእኒ። እንታይ ዝኾንኪ ኢኺ ማጅሉስ? እንታይ ደኣ? ደሓን ዲኺ? ኢሉስ ከምዚ ቆልዓ ምሽ ኣሎ። ኣብዛ ታይም ከዓ ቆልዑ ኢና ነይርና። ነዚ ዝባነይ ቅልዕ ቅልዕ እብል እሞ መውጋእቲ። እቲ ደምሲ ካበይ ወፂኡ ኢሉ እዩ ዝርእየኒ ዘሎ። ኣሃዶይ ብዘይገድስ። ይብለንስ መውጋእቲ ኣለኪ ዲኺ? ኢሉንስ ኖ፣ ኖ፣ ደሓን እዩ መውጋእቲ። ውጉእ ግን ምስዛ ዝሓለፈት በዛ ክትመፅእ ፀንሐት ኢና ይብለኒ። ውጉእ ብፃየይ በዚኣ ወፂናሲ መፂና። ሕጂ ባብኣ እንታይ ይብለኒ እቲ ኣውቲስታ? እዛ ዓዲ እንታይ ትበሃል? ኢለስ እንዳሰቐልኩ ከለኹስ ዓዲ ተኽላይ ይብለኒ። ዓዲ ተኽላይ እያ ትበሃል እዛ ዓዲ ይብለኒ። ዋእ። ሕጂ ሕራይ ኢለዮ፣ ምልስ ኢለ እየ ኮፍ ድብል ዘለኹ። ደሓር ምጽእ ምስ በለ፣ ኣሃዱ ከበይ ከም ዘለዋ ትፈልጢ ዶ? ይብለኒ እቲ ኣዛዚ ብርጌድ ማለት እዩ። ኖ፣ ኖ፣ ብኹናት ምስ ኣተውናስ ንጎ 8 ምስ ኣሃዱይ ምስ ተፈላለኹ እዩ። ነዚ ኩሉ እዋን ግን ውጉእ ሒዘ ስለ ዝወጸኹ ኣሃዱይ ኣበይ ከም ዘላ ኣይፈልጥን እየ። እንዳ ክንደይ ኢኺ ኸ? 381፣ ኮር 381 ይብሎ። ዋእ፣ እስኪ ኣሃዱ ምስ በዝላ መስለኒ ኢሉ ርእይ ምስ ኣበለኒ፣ እሞ ማንጁስ ክዳን የብልክን ምሽ ኢሉ። እቲ ሓላፊ ብታሕቲ ቀጠልያ ማልያ፣ ብላዕሊ ከዓኒ ሚሊታሪ ስሩዕ ኣከዳድና ዝተኸደነ እዩ ነይሩ። ኣነ እሱ ካባይ ግዲ ሓይሽ ኮይኑ ክበል እዛ ክዳን ኢሉ ኣውፅእ ኣቢሉ ኣዛዚ ብርጌድ ክድን ኣብለኒ እሞ ኣብታ መኪና ሰቕለኒ። ካብ ነብሱ ቀንጢጡ? ቀንጢጡ ንዓይ ከድነኒ። እወ፣ ምኽንያቱ ጥርሐይ እየ ዘለኹ። ሓደ ከዓ ዛሕሊ መፅእ ኣሎ ኢሉ ከድነኒ። ደሓር ናብ ሓንቲ ኣሃዱ ይሰደኒ እሞ ኣብ ሓንቲ ኣሃዱ በለ እዚኣ ውረዲ ኢሉኒ ይኸይድ። ርእይ ተበልኩ ካብ ኲናት ዝወዓሉ ኣብ መሬት በጥበጥ ኢሎም ኣሃዱ ይጸንሕ እሞ እንዳ ክንድዚ ክፍለ ስራሕ። ኣብዚኣ ሕጂ ዘይርስዓ ታሪኽ ሓንቲ ኣላትኒ። ኣብቲ ክንትኩስ ዝወዓልናሉ ዕርፉ ተባሂልና፣ ገለ ልኮፉ ተባሂልና፣ ፕሮቲን ተባዒጡልና፣ ፕሮቲን ክንበልዕ ምስ ዕረፍና፣ ንግስቲ ንዒ ፕሮቲን ብልዒ ይብላ። ሓሊማ ሓፍተይ ትብለኒ፣ ሎሚ ኣፋልባ ተታሒዛ ኣላ፣ ኣነ ተመሲሐ እየ፣ ምሳሐይ ወዲኤ እየ በቃ። ምሳሐይስ ኣፋልባ እያ። ኣይበልዕን እየ ትብለኒ። ዋእ፣ ኣፋልባ እኮ ብኲናት እያ ተታሒዛ እምበር ኣብ ከብድኺ ኣይኮነትን ኣትያ ደላ፣ ንዒ ብልዒ ንብላ ሽዑ። ኖ፣ ፍጹም ኣይምሳሕን እየ። እዚኣ እኮ ፈሊጥኪ ኣለኺ፣ ክንደይ ጀጋኑ ዘጥፈአት ቦታ እኮ እያ። እዚኣ ተታሒዛ ኣነ ክምሳሕ፣ ሎሚ ምእንቲ እቶም ጀጋኑ ጾመይ ክውዕል እየ ትብለኒ። እምቧእ። ለሚነ ኣብያ፣ ማይ ስተይ ኣብያ፣ ፍጹም ጾመይ ክውዕል እየ በቃ። ቢኤም 24 በዚ መጺኡ ክትብሎ ዘይትኽእል ኣብታ ልዕሌና ደንደሰው ኢሉ መጺኡ ይወድቕ። ንግስቲ ሕጂ ኣነ ክወርድ ምስ በለትኒ፣ መግቢ እኮ ዘይለኸፍካ ኣነ ክወርድ ኢለ፣ ሕጂ ኣነ ዘሊለ ምስቶም ካልኦት ኣባላት ንወርድ ማለት እዩ። ሕጂ ቢኤም ኣብኣ ምስ ተተኮሰ ክንድዚ ዝኸውን ጅላብ ናብታ መኪና ይወርድ። ነዛ ጓል ነዚ ርእሳ ከምዚኣ ገይሩ ቀንጢሉ ወስዶ። ሽዑ ሕና ኩላትና መሬት በጥ ኢልና እቲ ክሳይ ሽዑ፣ ካልእ መድፍዕ ከይመጸ ተሲእና፣ ኣታ ምን ኣሎ፣ ምን ተሃሪሙ፣ ምን ደሓን፣ ምን ድሒኑ ገለ፣ መኪና ደሓን ድያ? ምኽንያታ መኪና እንድሕር ኣብኣ ክሳይ ኮይና ኸኣ መዓት ቡምባታት እያ መሊኣ ደላ። ንሳ እውን እንተተባሪዓ ዓዲ ሙሉእ ከተባርዓ ማለት። ሽዑ ደሓን ኢና፣ ደሓን ኢና። ሕጂ እንታይ ንሰምዕ? ታሕቲ ከለና ዝብል ድምጺ ንሰምዕ ከምዚ ዝስዕብ። ኣታ ንግስቲ፣ ንግስቲ ኢልና፣ ንግስቲ የላን። እና ጎይኹ ይዘልል ናብታ መኪና ይድይብ። ተረእኽዋ ርእሲ ብክልተ ተገሚዓ፣ ጻዕዳ ሓንጎል ፈሲሱ ኣብታ መኪና። ኣታ ንግስቲ እንድያ ተሰዊኣ ኢልና ሽዑ ኩላትና ንሓዝን። እንታይ ንምለስ? ጾመይ ክውዕል እየ ምእንቲ እቶም ዝተሰውኡ ጀጋኑ ዝበለት ለካስ ሬሳ እውን ምስኦም ተቐቢሩ ኢልና ሽዑ ብጣዕሚ ተሰሚዓትና በቃ። ሓዚንና ሽዑ ብረት ቆሪፅና ኣስጊርና ንዓ ካብታ መኪና ኣውሪድና ኣብታ ቦታ ከየንቀሳቐስና ኩዒትና ቀቢርና ብዓወት ንሓፋሽ ተፈሊጡ። ጓል ጡረታ እንታይ ሰሚዐ ኣለኹ? ኣብቲ ዝሓለፈ ክሳብ እዋናት ናጽነት ካብ ትስለፊ ኣስታት 150፣ 150 ኢና ንብል ዘለና ኲናት ተሳቲፍኪ። ካብዚ 17 ግዜ ጥይት ሶቭየት በጢስካ ሓሊፉ ተወጊእኺ ማለት እዩ። እዚ ከይኣክል ክሳብ ናይ 7 ወርሒ ጥንሲ እናሃለወኪ ኣብ ቅድመ ግንባር ተረጋሪግኪ ኢኺ። ንሱ እውን ኣኽለኒ፣ ሕጅስ ደኺመ፣ ናይ ጥንሲ ስምዒት ተሰሚዕኒ ከቢድኒ እውን ኣይበልክን። መራሕትኺ እዮም ጎቲቶም ኣውሪዶም እንዳ ሓራሳት ኣፋኒሙኺ። ሓቂ ድዩ እዚ ሰሚዐ ዘሎ ኩሉ? ከምዚ ዝበልካዮ ጥንስቲ ኮይነ ስጋዕ 7 ወርሒ ኣብ ድፋዕ ጸኒሐ። ምኽንያቱ ኣብቲ እዋን እቲ ኣነ ጥራሕ ዘይኮንኩ ኩላ ጓል ኣንስተይቲ ኣብ ህዝባዊ ግንባር ከም ባህሊ ዘለና ጠኒስካ ኣይኮነን ዶ ከም ሓላፊት ከም ተራ ኮንካ ከማን ካብቶም ብጾትካ ክትፍለ ኣይትመርጾን ኢኻ። ባህልና ከማን ኣይኮነን ናይተን ደቂ ኣንስትዮ ብሓፈሻዊ ኢን ጀነራል ክዛረብ እንድሕር ኮይነ። ተረዲእካኒ ኣለኻ? እንታይ ኣምሲለ እሞ ክነግር? ኣነ ጥራሕ ዘይኮንኩ ኩለን ደቂ ኣንስትዮ ኣይነግረን እየን ነይረን። ምድማ ክሳብ 7 ወርሒ? እወ። 7 ወርሒ ኮነንሲ ብኡ ገይረን እውን ነብሰ ጾር ከለዋ ካልኣይ ርእሰን ዝጠፍኣ ማእለያ ዘይብለን ደቂ ኣንስትዮ እየን። ኣብ ባህለይ ተረዲእካኒ ኣለኻ? ሕጂ እዚ ከም ባህሊ ሒዝናዮ ኢና ንክብለካ ኢለ እየ። ናይ ጥንሲ ኩነታት ዘጋጠመኒ ኣጋጣሚ ጸጋማይ ክንፊ እዮም ተዋጊኦም ተማሃዶይ፣ ካልእ ኣይተዋግኡን። ሽዓ ድሕሪ 11 ወርሒ ከማን ወደይ ኣየዕበኹን። ምኽንያቱ ኣነ ኣይተቐበልኩን። ፈጺመ ሕማም ንሕማም ጥራሕ ምስ ኮንኩ ባዕለይን ብጾተይ ከማን ንሕና ቆልዓ ክንዕብየላ ንሳ ትኺድ ናብታ ሓይልታታ ትኺድ። ኣብታ ሓይልታታ ትኺድ ምስ በሉ ወዲ ክንደይ ገዲፍክዮም ንሓራሳት? ወዲ 10። ሕጂ እዚ ተኽሉ ድብሎ ሽዑ ካብ ሓላው ሰውራ ድኸተተ እዩ ነይሩ። እንታይ ይብለኒ፣ ኣብ ትሕቴና ኮይኑ እዩ ድትኩስ እቲ ወተሃደር ምርኣይ ስኢንናዮ። ሕጂ እንታይ ይብለኒ ተኽሉ፣ ኣብዛ ትሕቴና ኣሎ ትኩስ ይብለኒ። እስኺ ብረት ሒዝኪ እሞ ንዒ፣ ኣነ ቡምባ ክትኩስ ይብለኒ። ሕራይ። ሕጂ ካላሽነይ ሒዝኪ ምስ ከድኩ ኣብ ጎልጎል እዩ፣ እዚ ጎልጎል እዩ፣ ድፋዕ የብሉ፣ መዕቆቢ የብሉ እዩ። ንነብስኻ መቕበሪ ጥራይ ኢኻ ስንኩ ጌርካ ትፍሕር። ኣነ ኣብኣ ምስ ኣተኹ ተኽሉ ነታ ቡምባ እዩ ፈትሒዋ። ፈትሒዋ ኣሎ ብኢዱ፣ ሒዝዋ ክድርብያ። እቲ ኣምሓራይ ቀዲሙ ሕጂ ንተኽሉ ሃርሞ። ተኽሉ በታ ቡምባ ናቱ እዩ ድስዋ። ኣነ እውን ኣለኹ ምስኡ። እቲ ኣምሓራይ ኣብ መወዳእታ እውን በቲልና በቲል ኣነ ናብታ ቦታይ ምስ ተመለስኩ እቶም ብጸጋመይ ብየማነይ ዝነበሩ ስለ ዝረኣናዮ ተቐቲሉ። ተኽሉ ግን ራእዩ ሕጂ ኣብ ጥራይ ጎልጎል ብቡምባ ናቱ እዩ ክትገልጾ። ፈቲሕዋ ስለ ዝጸንሐ። ፈቲሕዋ ስለ ዝጸንሐ ኢዱ ስለ እተሃረመት፣ እታ ዝሓዘት ኢዱ ስለ እተሃረመት እታ ቡምባ ሙሉእ ነብሱ እያ። ኣብዛ እንዳ ኩባንያ ምስ ሰገርና፣ መሓሪ እዩ ዝበሃል ተጋዳላይ ተጨምረር እዩ ሳጉኡ። ካብቶም ጀጋኑ ኣዝዮም ማለት ሓደ ንሽሕ ዝዋጋእ ተጋዳላይ። ሕጂ ጠረር ጠረር ገይሩ ምስ መጸ ጸላኢ ኣብ ኩባንያ ማለት እዩ። ውሑዳት ኢና ነይርና፣ ምኽንያቱ ካብቲ ትጸንሕ ብየማን ጸጋም፣ ጸጋም መፍርስ የማን ትጎይ። በቃ ሓደ ክንዲ ምንታይ ኮይኑ እዩ ድገላበጥ ነይሩ ክብደቱ። ደሓር ዝተጨምረር ወዲ ምልከ ሽሙ ኣሎ ሕጂ መድሃኒ ኣሎ ብህይወቱ ሓኪም ጋንታ እዩ። ሕጂ ኣብታ ክታኾሰላ ዝጸናሕኩ ቦታስ ስለ ዝሃረመት ታንኪ ኣነ ብዙሕ ጸድፊ ኣይኮነን፣ ግን ናብኡ ገጸይ ጸዲፈ ብሃፋ ናይቲ ታንኪ ማለት እዩ። ኢንፋክት እዝነይ እውን ጸሚመ ገሊኡ እዝነይ ኣይሰምዕን ሕጂ። ምጸደፍኩ ተጨምረር ሕጂ ዋላ መድሃኒ ወዲ ምልከ ዝተሰዋእኹ መሲልዎ ግን ፍሕኹ እንዳበልኩ ወጺአ ካብታ ቦታ። ምስ ወጻኹ ሓመድ መስል ተጨምረር ኣብታ ዘለኹ ንእሽቶ እምኒ መኸወሊ የለን እኮ። ምኽንያቱ ካብቲ ተዳለናሉ ቦታ ስሒብና ደሎ ጸላኢ ናቕፋ ክኣቱ ስለ ዝደለ። ደሓር ተጨምረር ልክዕ ኣብታ ዝነበርክዎ ደው ክብልን ብግንባሩ ጥይት ክትኣትን ሓንቲ። ናብ መን ተገልቢጡ ሕጂ ተጨምረር? መሓሪ ማለት እዩ። ናብ መድሃኔ ወዲ ምልከ ተገልቢጡ። መድሃኔ ወዲ ምልከ ሳንጡ እዩ ተሰኪሙ። ሓንጎል ናይ መሓሪ ግን ኣብ ሳንጣ ናይ መድሃኔ እዩ ፈሲሱ። እቲ ብመንጽር እቲ ዘጓነፈና ብድሆ ናይ እቲ ኲናት ተጋዳላይ ክሳብ ክንደይ መሪር መስዋእቲ ከፊሉ። ሽዑ ጸላኢ ድይብ ስለ ዝነበረ ናብቲ ቦታ፣ ንመሓሪ ብንቡር ከማን ኣይቀበርናዮን ሽዑ። ምኽንያቱ ምሸት ኦረዲ የጥቅዓና፣ ንመልሶ የጥቅዕ፣ ምርብራብ እዩ ብሓጺሩ። ንናቕፋ ግን ብምንም ተኣምር ክሰግር የብሉን ጸላኢ። ክሰግር የብሉን፣ ክሕሰብ የብሉን ከኣ። ምኽንያቱ ናቕፋ ክሰግር ከም ዘይብሉ ጽንዓት ናይ ኩሉ ተጋዳላይ ነይራ። ንዓና ረጊጹ ወዲኡ ጥራይ ክሰግር ዘሎ። ሕጂ ምናልባት ኣብ ናይ ሻድሻይ ወራር ፍሉይ እንታይ እዩ? ሓደ ንውሓት ግዜ፣ የማን ትጸንሕ፣ ጸጋም ፈርስ ናብ ጸጋም ትጎይ። ወተዊል ዝበሃል ነይሩ፣ ወተወልደ ሽሙ፣ ብጣዕሚ ማእከልነት ጋንታ ድሂር ሰዓኒ። ኣብ ከባቢ እንዳታ ባፉያት ጸኒሑስ ኣሕመድ ፍሩጅ ማእከልነት ወጠለን እዩ ሽዑ። ወተዊል ብሸነኽ ናይ መንደዓት ንዮ ንድሕሪት ነግራዕ ገጸን ይሞልቃ ስለ ዘለዋ ጉየ ምስ ተባሃለ ብረቱ ሒዙስ ባዕ እዛ ኤርትራ በይንና ከም ትብጽሓና ዝተመጢጥና ክንጠፍእ እዝከረኒ። ክሳብ ክንደይ ድምጠጥ ነይሩ ተጋዳላይ። ድሓር ሓላፊ መምርሒ ይጽበን እዩ ተጋዳላይ። በዚ መሊቑ ጸላእ እንድሕር ተባሂሉ ዮናስ ኣለኻ ካልኣይካ ሳልሳይካ ሒዝካ ኢኻ ትጎይ። ሕጂ ናይ ሻድሻይ ወራር ስነ ኣእምሮ ኩናት እውን ኣብ ጻብራ ዝበሃል ጻብራ ማእከላይ ሕክምና እዩ። ኩሉ ውጉእ ድኽደሉ እዩ። ኣብቲ ግንባር ናቕፋ ማለት እዩ። ሕጂ ጸላኢ እንታይ ይገብር? ብድሕሪት ኮምቡላሲን ናይ ወተሃደር ክዲኑ ካሻስትሩስ መሊኡ፣ እዚ ሩሺ ዝበሃል መሊኡ ብድሕሪት ወተሃደር ኣውሪዱ። ራእይ ሕጂ ናይ ሳይኮሎጂ ኩናት ራእያ። ወተሃደር ወሪዱ ተባሂሉ ገለ ኣሃዱታት ነይረን ኣብ ራዕንፋ ቦጠለን 75 ኣሃዱታት ነይረን ተደረብቲ። ጸላኢ ብድሕሪት ወሪዱ፣ ሓይሊ ወሪዱ ተባሂሉ ጉየ እተን ኣሃዱታት። ናይ ስነ ኣእምሮ ነውፂ ንምሕዳር እዩ። ወተሃደር እኮ ኣይኮነን፣ ግን ልክዕ ሚሊታሪ ከዲኑ ጸላኢ ብነፈርቲ ብጃንጥላ ይወሪዶ። በቲ ድሕሪ ውግኣት ዝሕከምሉ ጻብራ ዝበሃል ሩባታት። ድሓርሲ የቐርቡ እቶም ኣሃዱታት ዝትኩስ ዘየለ። እንታይ ርኢ ተበልካ? ሚሊታሪ ዝገበሩ ርሽ ክሳብ ክንዲ ከይትረፈ ናይ ስነ ኣእምራዊ ኩናት ናብ ሻድሻይ ወራር ተኻይዱ። ኣብ መወዳእታ ቀሪቦም ተራእዮም ሲ ሚሊታሪ።